أرستا زينا عشان دا زعمت عشان دا ما ينقوه بزبل السيامة بدمقة مخبار مردلات كم زيت وقنا تقريسو بغتلت زودو حافتو تخصيصهم بسروع كيدي بيت فردي قبنانياتات تبايلهم ناس عاز تلقوا وقنات نزودو ترايزي خونا نفتحين بعلا زوكا حادقينيات رؤية تبايلهم أمريكا نخالي محازا كارنا أفريكا علاما نمكبار مس إيرترا مستراو سمم تقبر اللازم الورطات حاسوتي تبايلو سلام تعنها بالله كبرات تخاتلتنا أرمزتن تبي تلفزيون إزي كاب مقالة زركة باستوديونا زفنا وزل علتها وزينانا أيو نخت كتاتولنا بخبرنا الدم حبيركم تسنح بلا أساس فلما ملختي أقل فانو تقراي ناباهم كنبل زلنا له محبر قطعام بوليتيكاو مدرخ فولي بهراو سانة زحتت إن خوني خيد له نزل فولي بهراو سانة زحتت مدرخ زمتن بهراو سمع مالتون ناشنال كونسنس جن أير رأين زلوا بوحدو توم سلسة جزفت حيلتات حدا بهر مالتون حزب وصلت أنك حزوز النحان بوليتيكاو والدبات مع جرز لو محبر سقفت رزق ألسو سيفيكن محبرات كم أون بحد يخون بخالق من جدي عدك حيزهم دليتهم ودليت مرحتهم تفتصموا نعيايدهم وزبلو زلوا حيلتات أبهر زمدرخ زلوا نايت أماد متفل علي نايت أمام تفلالي طرح زي كونه ناي وفر تقارنو نهزب تجراي توسخ واجا نبي زخف في الجافن توصله يرق له أبي بحري اتزلنا يوم الرخ زله ناي الردد أجاجن كم إجرن كبرون تبناج أرا وفرن اتبسنكي بالشونان سنفنان مرحت بحد جز بسر توم استنبرك هزب تجراي نمفت أرتلي مبزنك أزع أسوس على بخالي جز زتفت أرز أنت معلبو كيركب كب مقبار بتوسخي زبيته واحد دشتي ناي تزعو أبو خرطات تفت إرم اتن بهراو هلاو نتاريخو نمسلون من نتاو حلاقة تنسف زي الواجا زخفل هزب تجراي ببأس مرحتون نحن حليقاتون فحفح إلو كبتن أبز جبر فولي مدرخ نركب أزد رازي كونس علم أبتنفس خلنا يكونات عودة آتها كمن تقطع تقول له أبزلاتلو حيالات هاجرات نزلنا له زبا تغوز إيران وج كبد دوبن كرحقة أبز جوايالو بزن بتنز خبابنا عدتاتن زحازهم حيلتاتن نكونات أب مولو مدلاو أبزلوالو تجرايجن كوبايا ماينا أفا أخت إخلن خرساسي إنا أبت سقايلو زر زلون حرام زكالسي نتي كبداس حزون زيت على هزبي قال جوهنا ولد مخادو أي طرفن فولي بحر زلوا فولي وفرزت قلب فولي ناي تاريخ قات أمن بقر انتنا أساس سلستي قدم كبل استجلسوا عند تابهر بوحدو أب كبدة عمقة تسقم كونه كم زيلو وعلى حدر انتيلو كفترو أب زخيل تناسح خازي ملس حماق محبر سوا وكونتات بهراوس من معن تمساسالي الرداد أنكلو تثبيت فتاون سقعت سلعتن يوزنبره بزي معدال اتي أب الجدز توتفه الله وبهرن حزب كتف دبن مزبز زلو سقعت كويناتن دنبرس كبلهم زي كعله نتخونتات بخميز بلا عيني تمتو خمزلو نمرد عريزة سقم أبزم سلست عند تابهر زمدب قليل قصر زي بحال هيك حزبون أبيك أتقالي نايتز أو منفسن معنا ودبر بيت انت تسأميدو نابزك أتزلو دبر ندابو حسر لامبان انت نسنس مرأي بفلاي اتخلا زلاتوي وتسفى سلام كرئي ذهن هزبي سبار اللي بخوينو له أبزا ساعات زيا كما جيرنا نهزب تقراي زمسل بايتون تكل زبل حتى يلن أبزا ساعات زيا كما جيرنا كلهم حيلتات ناب تقراي نمصوم زبل أجندا يلن أبزا ساعات زيا كما جيرنا منقستا وقلت انفتيرنا دمسنا تسمعي بترنا توقعين قبرو زبل قلب يلن زلع على بوليتيكا تجراي حزي حوكان موقعن ندبلعيخا نمصقعن زقبر حرمرم كوينلو ناي دق بيت زي مسمع معن زبيتو من نقعن حيلتات سفيح برز قلقتن دقاو حيلتات النخفه تخيدو عام تجراي غوانا كما قلوب زقبر حما امريت مهلاو مستعذبكا زعبا خايو حيلي كابزها نصكايو عدن استخلكايو سرعات النقيلو بغرصن تحستون مساسنكا اينو خونان ايتون كفنان ابزبل استدقدقه دنقرنا تشخيلكا بسمين دوبن بسماين مدرن ابي جزا حزبخ حوك زند مسغبركا ززنقحن ززبلحنا طيركان ماخل حسابن فلطتن كخون زغبو زنبره ودابه اتازل علتن تانقو صحم الدغغام طرح زخونه سب كملو مسغبركا بدم دق حزب زمصا انصراو ناي سلام نفاس سبار ونبر كتكافل ابي قدمي اتزامنك حزب زي تامن كوينكا مسترخبكا بايت عد تخيلكا كم تزبحل ابي بركو اب كروع منفس تامامن حزبي كقصلكا بمسرح علشان مصقعن ابي افافيت اندقتلتخان بدلتخان مستغنخا بز مخنيات دما من اسي زي بلا تግራይና ወለድካ ዝተመዛበለ መምላስ ሞ ይትረፍ ላዕላው ግዛአት ሙሐስ ሞ ይትረፍ حزبون كالت انتا كفتر ابز خيل عود طفات እናخددكا ابز خونه صاتن قصبتن ድንግጽ ኢልካ ናብ ነፍስኻ መምላስ ዶ ኣይከኣልን እዩ አቱም ሰባት ይኾነ መባል ዶ ኣይከኣልን እዩ በቲ ዝመጸናሉ መንገዲ ክንከይደይ ንኽእል እንዶ ይበሃልን እዩ መልስ ዶ ይግበርን እዩ ፉሊነት እቲ መድረኽ ተረዲኻ ፉሊ መስርሕ ንምትትታውዶ ኣይጉየይን እዩ ነዚ ይምባር እዚ ፉሊ ባህር ዘለዎ ፉሊ ወፍር ዝጠልብ ፉሊ ናይ ታሪኽ አጋጣሚ እንተናኣሰ ሰለስቲኦም አካላት ታብሄር ማለት እውን ፖለቲካዊ ሓይልታት ሲቪላዊ ውዳበታትን ዝተዓጠቁ ሓይልታትን
ከካብ ዝኸድዎ ርሕቀትን ሕምቀትን ተመሊሶም ብሔራዊ ስምምዕ ማለት እውን ናሽናል ኮንሰንስ ክፈጥሩ ኣፈላላያቶም ልዕሊ ህዝባዊ ህላዊ ስለዘይኸውን ንሕደር ከቐምጡ ሕዚ እውን ከም ትማል ኣብ ምዕራያ ሓቋፊ ኣሳታፍን ዝሰርሕን ባይቶ ክርከቡ ንምሕፀን ኣሸንዳ እዚ ዓመት ኣሸንዳ ማይ ንጉሆ ብዝብል ስያመ ብድምቀት ንምኽባር ምድላዋት ከም ዝተወገነ ተገሊጹ። ቪአይፒ ኢቨንትስ ቪአይፒ ክለብን ሆቴል ሚላኖን ትካልና ቲቢኤስ ቲቪ ብምውዳድ እዚ በዓል ብድምቀት ንምኽባር ዘኽእል መብሰር መድረኽ ኣብ ኣዲስ ኣበባ ተሳሊጡ ኣሎ። ካብ 16 ክሳብ 18 ነሓሰ 2018 ዓ.ም ኣብ ኣዲስ ኣበባ ኮንቬንሽን ሴንተር ክኽበር ቆፀሮ ተታሒዙሉ ዘሎ እዚ በዓል ካብዚ ካብ ከተማ መቐለን ዝተፈላለዩ ከባቢታት ትግራይን እውን መደባት እቲ በዓል ክሰናዱ እዮም። ሙሉእ ትሕዝቶ እቲ መድረኽ ኣብ ቀጻሊ መደብን ናይ ዜና ምድላዋትናን ብስፍሓት እነቕርቦ ኮይኑ ውስን ድባብ እቲ መብሰር መድረኽ እንታይ ከም ዝመስል ግና ተኸታቲልና ንመለስ። ብቅትለት ዘውዱ ሃፍቱ ተኸሲሶም ብስሩዕ ከይዲ ቤት ፍርዲ ገበነኛታት ተባሂሎም መቕፃዕቲ ዝተፈረደሎም ወገናት ሕዚ ናፃ ተባሂሎም ዝብል ዜና ኣብ ደንበ ደለይቲ ፍትሒ ዓብይ ቁጣዕ ምፍጣሩ ተገሊጹ። ጉዳይ ተበዳሊት ዘውዱ ሃፍቱ ንምርኣይ ንብርክት ዝበሉ ኣዋርሕ ላዕልን ታሕትን ዝበለ መጋባእያ ኣብ መወዳእታ ገበነኛታት ዝበሎም ኣካላት ምንፃሩን ብማእሰርቲ ምቁፅዑን እኳ እንተተፈለጠ ሕዚ ንድሕሪት ተመሊሱ ነቲ ውሳነ ከም ዝቐየሮን እቶም ገበነኛታት ዝተባሃሉ ወገናት ናፃ ምዃኖምን ዝተሰምዐ ሓበሬታ ንዘውዱ ጥራይ ዘይኮነ ንፍትሒ ንባዕላ ዝወቅዕ ሓደገኛ ተርእዮ እዩ ዝብሉ ወገናት ንዕዘብ ኣለና። ቲቢኤስ ቲቪ ምንጪ እዚ ኩነታትን ሚስጥር እቲ ሓድሽ ውሳነን ክርዳእ ዝገበሮ ፈተነ ኣይሰመረሉን። ማእሰርቲ ዝተፈላለዩ ወገናት እውን ቀፂሉ ኣሎ። بزرزر كنوري هنا. أنا لما عند قطرة يكلا أي كلا خلي لبن نرسكنوكم لما عندنا وقيرمنا. إحنا أي كلا خلي كل يوم إلنا أنا بين أكثر دوم يوم إلنا من قمة نارنا هذا جن من يكلا خلي لبالجدا يولي كلا تجاجل كم مزجل ورقتني مثلاً قبل هذه تسعيني يلومنا نيرم يوم قطرة تقرر لهم تسعمزجل هم الله نحن نيرنا كأجن أكثر حبتها دولنا نتيجة أصلنا ترخي عيالنا هذا يعطي أمجمرنا يوم لا كل الفردوس اليوم يجبني لهم يرام هاو لا كل الفردوس يجاني سولو كل الخات تاعكم قطعة كل يوم ويفضل له لفريد الله هاو كل الخلا سدر كيلو يجاني سنت له تا ورقة أو يعطي أمثلنا يوم لهم هاو الخريجين خلون دجلا بزا قدو لسه نتاهم تهالو بس خاصة إنه بقدم النار قطر لهم بأيني كودنا موبايل بأيني كود اللي تجني زي ما رجعي بناجودو في القطر آتيو عزازات القناجات في القطر زي أيني كود اللي يتوهيله بفريق خنا في القطر تاع آتي توهيل اللي تجني تقفه هذه أيني كود فلا لا يومنا بعدنا قفه تغير تلفونه إحنا بسبب سوى لنا ومن قصي نسلك تزعفنا بسبب هم جالس يركض خطنا أيني قالوا ما رجعنا بالناس بلون أو برمرأية تفرح حتى أيني كود تكون من فيهم لهم نور قالوا ما رجعنا بالناس كبسام فينا هل دخلنا إياها أيني كود تغيره بهم يوم فعلهم أنجرهم ما سلوا على فيها كينيرنا لأنه كان من تكرر ولا مين تعينهم خل أيموت لنا أنا في كفتو تموت على حد الفوس خل أيموت ساس حد زي موتوده يا تخل خل أي سالفة لك تموت ليجورو وتعرف اللي إحنا قبل عامي يلبنا تصيروا قبل هذا الفتحي كذي أشوف أنا عينان جاي من الجورنا ينجريله هذا الفتحي يكل خلي بناء تصير بق أتايم وخلا حزن يكون يعني ولا أنا اللي ما نوسك على خيدنا لكن في البيت هاي لكن بدوكمنتات إنه حدث بيربح لجربته
مولى في الأكل قتيلهم ومقوتيتهم هم سو كانوا قلنا هم قد هم قحقوتيتهم دريهم بس بقليل نسأل بالهم هم بصرفوا أنا في غير بعدهم يفلطوا هبتي كم بيتسب يقواي كتولدهم أنا فردي كاسب زيرنا نخدم بي أغمى هلبينا إنا كنا كراهة لين خدين لا كان يحددون يجوين كبالين وإلا يجوين يجوين شيء من أي ولا بقطعته قداي فردي تبيت خاطركم كان ميديا حبريتات كم تردأه تقدم زي ما خليت فردي ختام قلته محللي في زمرة والسنة يا تخصصتي قبايلهم على بيت فردي قلبي سووا يصنيه قداي فردي لو ويتوا تخيل جد داق ما يكررنا ما خلي بيت فردي تملي سووا خمسة نبرة إيو نجذب كإننا هنا دقي نور إيو لما عند خات ما خلي بيت فردي دنت آخر سددهم اللي حبريتها حدا يا بقى تمتد أرتر جوانية تسبقهم كاب مخنيات وطرطارن لعلي زبحنا ناي مرداتا ملكعي وقع نجر سلازي كنا مرداتا يا تيت خلاخلو يوصيلوم زين حبريت تاريخ يبلغو حدا وجن بخالو وجن كعا قدم هذي من حلفت كفرودو خلو قريو زنبره مرداتا ناي سند مالتي كاب فيدرال ناي دحنነት المرداتا ايجنسي ترخب مرداتا حزب يجيمو حكلو يترخبن طفيو كاز مزغب بيت طفيو زي نجرون كل تخصايات يوم تبيلهم زلو وات ايفر مالتي زهلو ترجم انت ايو انتي مالتيو خمسة عينت كونتات كقاطم ديخ لا بحقي انت ايو زملكت تي اميدياتات بقرب مرداتا خن قبول انت وسيدنا تو قدم حزي خفردو على مرداتا اوريجينال مرداتا فيدرال تصحيح استبعاله بعلو تو مزغب بيت نايت ما خلايت فردت في وزول ነገር ይዘሎ ደጊሙ ክሳሓብ ወቶ ኦሪጂናል ደጊሙ ጻረ تو ጉዳይ ክሻዝ ጻረ ደውይል ክጽንሕ ነይሩ ወዘል ብሪቶለኒ ያው ተጠርጠርተው ነው በስሩ ጸኒሃም ሙሉ ምጽራይ መስተኻይደ خبل اللومبر مسو زي قربلو تطفي يمو ንምእሳር ዘብቅዕ መረዳእታ ይተኣከበን ተባሂሉ ሰባት ብነጻ ክልቀቑ ዘለዎም ይመስለንን ኣፍቲ ናይ ፍትሒ ስርዓት ዘህልዎ ጽልዋ እንታይ ክኸውን ይኽእል እዚ ጉዳይ እዚ ብጣዕሚ ተኳሳሒ ኣዘራራባይ ኮይኑ ጽንሐ ጉዳይ እዩ በተለይ ፍትሒ ክሰፍን ያው ምጽራይ ኣብቲ ቤት ፍርዲ ጥራሕ ዘይኮነስ ካብ ምጽራይ ብርኮት ሒዙ ኣብቶም ፖላዊስን ዓቀብቲ ሕግን ጸቕጥታት ይፍጠር ከም ዝነበረ ጸቕጥታት ደው ክብለሎም ካብ ናይ ዓዲ ሓቂ ቤት ፍርዲ ዝነበረ ዓቃብ ሕጊ ወይ ፖሊስ መጻረይ እውን ጻሓፎ መመልከት ንዝክር ኢና ቅድሚ ትኩነታት እቱ ምጽራይ ንኽቋረጥ ጸቕጥታት ይወጥሖም ከም ዝነበረ ዝብል ኣነ ዝዝክሮ ዝዕዘቦ ነገር ነይሩ ድሕሪ ብዙሕ ቃልሲ ናብ ናይ ፍርዲ ከይዲ ምስ በፅሐውን ያው ብልዕልቶም ደያኑ ላይ ምፍራሕ ዋላፍቱ መጋባእያ ዝከታተሉ ዝነበሩ ሰባት እውን ምፍራሕ ብወገንቶም ተኸሰሱ ዝነበሩ ስድራ ቤት ዝለዓሎ በተለይ ከዓ ብምድንጓዩ ናይ ህዝቢ ቁጣዕ ዘስዕበ ብዙሕ ግብረ መልስታት ማሕበራዊ ሚድያ እውን ዘስዓበ ዘዘራረበ ጉዳይ ዋላ ጥፋተኝነት ምስተወሰነስ ምድንጓዩ ምጉታት ፍትሒ ጀስቲስ ዲሌይድ ከም ዝበሃል ከምኡ ዓይነት ሕቶታት ዝለዓለ ዝነበረ ጉዳይ ምስ ምዃኑ እዚ ከዓ ድሕሪ ከምዚ ዓይነት ፍርዲ ምውሃቡ ተመሊሱ ቱሙ ባዕሉ ጥፋተኛ እዮም ዝበሎም ማእኸላይ ቤት ፍርዲ ደጊሙ ክሪኦ ከሎ ጥፋተኛታት ኣይኮኑን ኢሉ ፈረደሉ መንገዲ ክርአ ከሎ ንስቶም ዝነበሩ እንታይ ዝበሃል ተሓይዝካ ክርአ ከሎ ናይ ፍትሒ ምዝባዕ ድኾን ይህሉ ዝብል ስኽፍታት ብሰፊሕ ፈጢሩ ምህላው እዩ ማለት ኩሉ ዝግንዘቦ ኣነ እውን ከምኡ ዓይነት ስኽፍታት ኣለኒ ማለት እዩ ደጊሙ ክርአ ብግባይ ተስፋ ገብር በዓል ሞያ ሕጊ ኣይተ ኪሮስ ሃይለስላሴ ክብረት ያበለይ ይቐኒየለይ ኣነ እዚ ዝሰማዕኹምዎ ምድላው ቢቢሲ ትግርኛ ንምልቃቕ እቶም ብቐትለት ዘውዱ ሃፍቱ ዝተፈረዱ እሞ ናፃ ዝወፁ ወገናት ስዒቡ ዝተሰናደ ምድላው እዩ ዘውዱ ሃፍቱ ኣብ ጠላዕ ቀትሪ ብመኪና ተወቂዓን ተጎቲታን ዝተቐተለት ንእስቲ እንትትኾን ከይዲ ኣለሻ ገበነኛታት ብመስርሕ ፍርዲታቶም ሓደ ካብቶም ቀልቢ ብዙሓት ዝወሰደ ነይሩ እቲ ገበን ኣጀንዳ ክኾን ዝኸኣለሉ ምኽንያት እቲ ሓደ ኣብ ብርሃን ቀትሪ ሞ ድማ ኣብ መንገዲ ዝተፈጸመ ቅትለት ካብ ምዃኑ ዝተለዓለ ኣሰቃቓይ ባህሪኡ እንትኾን እቲ ካልእ ድማ ተጠርጠርቲ ምስ ሰብ መዚ ዘለዎም ዝምድና ተዛሚዱ ፍትሒ ክጉዕፀፅ ይኽእል እዩ ዝብል ስጋኣት እዩ ዳርጋ ዓመት ዝወድእ ከይዲ ፍትሒ ቅትለት ዘውዱ ሃፍቱ ንኽልተ ተጠርጠርቲ ገበነኛታት ብእስራት ዕድመ ልክዕ ክቕፅዑ ምውሳኑ ዝፍለጥ እዩ ኣብዚ ቀረባ እዋን ግን ዝርዝር ጉዳያት እቲ ሓድሽ ውሳነ መብርሂ ብዘይተዋሃበሉ መንገዲ ቤት ፍርዲ ዝወሰኖ ቅፅዓት ተላዒሉ ብቅትለት ዘውዱ ጥፍኣተኛታት ተባሂሎም ዝተፈረዱ ወገናት ናፃ ተባሂሎም ኣለዉ እዚ ሓድሽ ኩነታት ብዓይኒ ሕግን መስርሕ ፍርድን እንታይ ትርጉም ኣለዎ ዝብል ንምብራህ ዝኸድናዮ ርሕቐት ኣይሰመረን መንገዲ ኣየር ህንዲ ንተወልደ ገብረ ማርያም ሓድሽ ዋና ኣካያዲ ስራሕ ገይሩ ምሻሙ ዕላው ገይሩ
ነበር ዋና ካያድ ስራሕ መንገድ አየር ኢትዮጵያ ተወልደ ገብረ ማርያም ቅድሚ ሂደት ሰሙናት መስ መንገድ አየር ፓኪስታን ሽሙ ክልዓል ዋላ እንተቀነ ኮይኑ ዝተመዘዘግን ኣብ መንገድ አየር ህንዲ ዋና መካያድ ስራሕ ኮይኑ ምስራሕ ምዃኑ ተገሊጹ ነበር ስራሕ አካያዲ አየር መንገድ ህንዲ ንካምፕቤል ዌልስን ዝትከሰብ ንምርካብ ስፍሕ ዝበለ መስርሕ ሓደን መሪሕነት ከም ዝተኻደ ዝገለጸ ቦርድ መንገድ አየር ህንዲ አመራርሓ ስርሒታዊ ክእለትን ስትራቴጂካዊ አፈጻጽማን መሰረት ገይሩ ንተወልደ መዚዙ ወለይሉ ትካል ኣብ ትሕቲ መሪሕነት ተወልደ ሩኡይ ውፅኢት ከም ዘመዝገበን ከምኡውን ዝገጠመ ውድቀት ፋይናንስ ንምሕዋይን እምነት ከም ዘለዎን ሓቢሩ ኣሎ ምስ ዕብየትን ምዕባለን መንገዲ አየር ኢትዮጵያ ስሙ ተዛሚዱ ዝለዓል ተወልደ ገብረ ማርያም ካብ ቀረባ ዓመታት ንነዘ ኣብ ወፃኢ ዓድታት ከም ዝነብር ዝፍለጥ እዩ ሕዚ ነበር ዋና ስራሕ አካያድ መንገዲ አየር ህንዲ ካምፕቤል ዌልሰን ኣብ ዝመጽእ መስከረም 30 2026 ሙሉእ ሓላፍነቱ ንተወልደ ገብረ ማርያም ከረክብ ተባሂሉ ኣሎ ኢትዮጵያ ኣብ ማይ አባይ ተወሳኺ ግድባት ክትሃንጽ ኣይብላን ክብል ሚኒስተር ሃፍቲ ማይን መስኖን ግብጺ ሃኒ ሶዊላም ገሊጹ ኢትዮጵያ ኣብ ሩባ ተወሳኺ ፕሮጀክታት ሃይድሮ ኤሌክትሪክ ተሃንጽ መደብ ከም ዘለዋ ድሕሪ ምቕራቡ ካይሮ ብዛዕባ ድሕነት ማይ ሃገራ ዘለዋ ሰኸፈት ደጊማ ኣብ ዝገለጸትሉ እዋን እዩ እቲ ሚኒስተር እዚ ገሊጹ ዘሎ ሚኒስተር ሶዊላም ኣብ ዝሃቦ ጋዜጣዊ መግለጺ ኢትዮጵያ ዓብይ ግድብ ዳሴ ኢትዮጵያ ሓዊሱ ኣብ ትሩባ 4 ግድባት ክትሃንጽ ዝሓሰበቶ መደብ ሓድሽ ከም ዘይኮነን ግብጺ ካብ ትፈልጦ ነዊሕ እዋን ከም ዝገበረትን ገሊጹ ተኾነ መንግስቲ ግብጺ ነዞም ተወሰኽቲ ፕሮጀክታት ንቅድሚት ክቕጽሉን ክትግበሩን ክፈቅድ ድዩ እቲ ሕቶ እቲ መልሲ ድማ ኣይኸውንን ብምባል ካይሮ መሰል ታሕቶት ሃገራት ዘየኽብርን ሕጋዊ ውዕል ዘይብሉን ትካል ብትርሪ ከም እትቃወሞ ረጋጊጻ ብኻሊእ ወገን እቲ ሚኒስተር ብዛዕባ ህልው ዋሕዚ ሩባ ኣባይ ኣብ ዝሃቦ መብርሂ ክሳብ መጀመርታ ወርሒ ነሓሰ ካብ ኢትዮጵያ ናብ ግብጺ ዝውሕዝ ዝነበረ መጠን ማይ ካብቲ ንቡር ወቕታዊ ማእኸላይ ደረጃ ቁሩብ ዝወሓደ ምዃኑ ገሊጹ ይኹን እምበር ኣብ ኢትዮጵያ ዝናብ ገና ጀሚሩ ስለ ዘሎ ክሳብ ነሓሰን መስከረምን ክቕጽል ስለ ዝኾነ እቲ ኩነታት ከቢድ ድርቂ ከም ዘየመልክት ተብርሁ እቲ ሚኒስተር ወሲኹ ግብጺ ንውሕጅ ዝርግሐ ዝናብን ዋሕዚ ማይ ሩባ ኣባይን ብሳተላይትን ስርዓትን ምክትታል መረዳእታ ሃይድሮሎጅን ብምትሕባር ድሕነት ማይ እታ ሃገር መዓልታዊ ትከታተል ከም ዘላ ሓቢሩ ወጥሪ ማይ ኣባይ ክሳብ ዛጊድ ምዕረፍ ነጥብ ዘይተረኸበሉ ናብ ካሊእ ፖለቲካዊ ወጥሪ ዝተሰጋገረሉን ካሊእ ምዕራፍ ምዃኑ መንግስት ፌደራል በተደጋጋሚ እናገለጸ መምጹ ዝዝከር እዩ ላዕለዋይ አማኻሪ አሜሪካ በሀገራት አፍሪካን ዓረብን ማሳድ ብሎስ አሜሪካ ንኻልእ መሓዛቀርና አፍሪካ ዕላማ ንምግባር ምስ ኤርትራ ሚስጥራዊ ስምምዕ ትገብረላ ዝብል ወረታት ሓሶቲ ክብል ገሊጹ ላዕለዋይ አማኻሪ ጉዳያት ዓረብን አፍሪካን ማሳድ ብሎስ ነዚ ዝገለጸ ዲፕሎማሲያዊ ጽምዶ አሜሪካ ምስ ኤርትራ ኢትዮጵያን ግብጽን ኣብ ማእኸል ዞባዊ ጸጥታ ማያት ኣባይን ተረባሕነት ጸጋ ቀይሕ ባሕርን ኣመልኪቱ ሃገሩ ምስ ኣብዚ ከባቢ ዝርከባ ሃገራት ዘሎ ዲፕሎማሲያዊ ምትእስሳር መሰረት ገይሩ ኣብ ዝሃቦ መብርሂ እዩ እቲ ምስ ኩለን ሃገራት ዘሎ ዝምድና እናወስኸ ይኸይድ ኣሎ እምበር ካሊእ ድቃል ተልእኾ ኣይብሉን ክብል ገሊጹ ሚስተር ብሎስ ኣብ ኤክስ ገጹ ከም ዝበሎ ምምሕዳር ትራምፕ ምስ ግብጺ ኤርትራን ኢትዮጵያን ብዝገበሮ ዲፕሎማሲያዊ ርክባት ዘባዊ ሰላም ኣብ ምስሳን ይቕጽል ኣሎ ኢሉ ብዘየማት መንገዲ ንጹር ክኸውን ዝግብኦ ዝበለ እቲ ላዕለዋይ ኣማኻሪ ድማ ምስ ኤርትራ ብኻሊእ ዞባዊ መሻርክቲ ዘሳትፍ ዝኾነ ይኹን ሚስጥራዊ ስምምዕ ንላዘብ ወይ ንሓስብ የለናን ከምዚ ዝብል ወረ እውን ፍጹም ሓሶት ክብል ገሊጹ ዋሽንግተን ምስ ሰለስቲአን ሃገራት ዝገበረቶ ርክብ ኣብ መላእ ቀርኒ ኣፍሪካ ነባሪ ሰላምን ምርጋን ንምስጓም ዝዓለመ ምዃኑ ብሎስ ገሊጹ ብተወሳኺ ብዛዕባ እቲ ዞባዊ ስምምዕነት ተባሂሎም ዝተባህሉ ናይ ሓሶት ኣባህላታትን ግምታትን ዝገለጸ ብሎስ ከምዚ ዓይነት ክስታት ንዲፕሎማሲያዊ ጻዕርታት ከዳኽም ከም ዝኽእለ ጠንቂቑ ምምሕዳር ትራምፕ ኣብ ዝሓለፉ ኣዋርሕ ኣብ ቀርኒ ኣፍሪካ ዝያዳ ትኩረት መሃቡ ኣዘራራቢ ኮይኑ ዘሊቕ ኣሎ ኣብ መንጎ መንግስቲ ፌደራል ሶማልያን ሓይልታት ፑንትላንድን ኣብ ዝተኻየደ ግጭት ሓይልታት ፑንትላንድ ካምፕ ሰራዊት መንግስቲ ፌደራል ከም ዝተቆጻጸሩ ተገሊጹ ኣብ መንጎ ፍርቂ ርእሰ ምሕደራ ዘላ ዞባ ሶማሊያ ፑንትላንድን ፌደራላዊ መንግስትን ዘሎ ወጥሪ መሊሱ ኣብ ዝተሓደሰሉ እዋን ዕጡቃት ፑንትላንድ ትማሊ ኣብ ጋልካዮ ንዝርከቡ ወታደራት ፌደራል መንግስቲ ድሕሪ ምጥቃዕም ኣብ ቦሳሶ ብፌደራላዊ መንግስቲ ዝመሓደር ሓይሊ ጸጥታ ፑንትላንድ PSF ማዓስከር ከም ዝሓዙ ገሊጾም ፕሬዚደንት ፑንትላንድ ደኒ ኣብ ርእሰ ከተማ እታ ዞባ ጋሩዌ ኣብ ዝሃቦ ጋዜጣዊ መግለጺ መጥቃዕቲ ጋልካዮን መንግስቲ ፑንትላንድ ዝቃወሙ
ንጹር መልእኽቲ ንምልኣኽ ዝዓለመ ውጥን ጸጥታዊ ስርሒት ምዃኑ ገሊጹ እቲ ትማል ረቡዕ ዘጋጠመ ግጭት ብከቢድ ተኹስ ዝተሰነየ ኮይኑ ሰላማውያን ሰባት ኣብ ህይወቶም ጉድኣት ከም ዝበጽሖምን ከም መረበቶም ከም ዝተመዛበሉን ከምኡውን ካልኦት ኪሳራታት ከም ዘስዓበን እውን ተገሊጹ ብመሰረት ሓበሬታ ናይቲ ከባቢ ምንጭ ዜና ከም ጸብጸቦ ኣብ ጋልካዮ ኣብ ዝተኻየደ ስርሒት 101 ጥርጡራት ኣብ ትሕቲ ቀይዲ ከም ዝኣተውን ሱሳ ድማ ከም ዝቆሰሉን ተገሊጹ ብተወሳኺ ድማ ኣብ ሎሚ ኣብ ዝወፀ መግለጺ ኣጽዋር ተተኮስቲ ወታደራዊ ማካይንን ካልኦት ናውትን ከም ዝሓዙ ድሕሪ ምግላጽ እቶም ዝተተሓዙ ኣቑሑት ዩኒፎርም ፖሊስ መቑሑን ወታደራዊ ቡትስ ጫማን ዝርከብዎም እንትኾኑ ፑንትላንድ መንግስቲ ቻይና ንሓይሊ ፖሊስ ሶማል ካብ ዝሃቦ ሓገዝ ዝተረኸቡ ምዃኖም ገሊጻ ፕሬዚደንት ደኒ ሓይልታት ፑንትላንድ ነቲ ከባቢ ከም ዘረጋግዑ ብምግላጽ ካልኦት ካብ ቁፅጽሮም ወጻኢ ዝንቀሳቐሱ ዕጡቓት ጉጅለታት ኣብ ፑንትላንድ ክህሉ ከም ዘይብሎም ኣጠንቂቑ ኣብዚ ምስ ሓብዚ ጁባላንድ ንፑንትላንድ ዘለዋ ደገፍ ክትገልጽ እንከላ ሰበስልጣን ገለምዱግ ድማ መራሕቲ ፖለቲካ ነቲ ዞባ ካብ ግጭት ናጻ ክገብሩ ኣተሓሳሲቦም ክቡራትን ክቡራን ኣብ ናይ መወዳእታ ዜና በፂሕና ኣለና ቲቢኤስ ቲቪ ናብ ኣየር ካብ ዝወፀሉ ዕለት ጀሚሩ ክሳብ እዚ ዕለት በቦርሑ ሓድሽ ናይ ትኹረት ኣንፈት እናቐረፀ ዜናታትን መደባትን ኣብ ዝመረፀ ኩርና ዓፍሪው እናፈነወ መፅኡ ኣሎ ኣብዚ ሕዝናዮ ዘለና ወርሒ ሓምለ ድማ ቀንዲ ትኹረት ትካልና ምህዳእ ወጥሪ ወይ ዲስካሌሽን ዘድህበ ክኸውን እዚ ፍሉይ ናይ ትኹረት ኣንፈት ብስዕብ ትሕዝቶ ክነልዕሎ ኢና ተኸታቲልና ንመለስ ፖለቲካ ተዘይዓርዩ ተኻሊእ ነገር ዕሪ ይኽእል ስርዓት እዩ መጀመርያ ዕሪ ዝግብኦ ስርዓት ክዕሪ ከዓ ናይ ኩለና ተሳትፎ ያድሊ ኩለና ኣስፊሕና ታብ ናይ ውድባዊ ፖለቲካ ታብ ናይ ውድባዊ ረብሓን ጥቕምን ውፅእ ኢልና ከም ህዝቢ ዓዲ እዚ ማለት ንደቅና ናውርሶ ዓዲ ተኮይኑ ማለት እዩ ናሕዋትና ንደቅና ናውርሶ ከም ህዝቢ እውን ንቕፅል እንተኮይንና ናተይ ጥቕሚ እየትረፈኒ ወይ ከዓ ናይ ውስን ረብሓ ሓዲካ ጠቕላሊ ከም ህዝቢ ከመይ ጌርና ኢና ታብዚ ኩነታት እዚ ንወፅእ ልብል ምምኽኻር ይህን ምሂን ምብባሃል ምርድዳእ ምትሕልላይ ኣድላይ እዩ ኢለ ኣምን ክቡራትን ክቡራንን ዜናታትና ክትከታተሉ ፀናሕኩም ይመስል ነይሩ ምስ ዝተረፉ ካልኦት ምድላዋት ቲቢኤስ ሓቢርኩምና ፅንሑ ሰላም